ኣድማዕነት ዘለዎም ዝበልናዮም ከዓኒ በዓል ከኒና፣ ቀለቤት ዝመስል መርፍእ ዘለዎም ማለት እዩ። ናይዚኦም ኣድማዕነት ከዓ ብቁፅሪ ክግለፅ ከሎ ካብ 100 ደቂ ኣንስትዮ እዚ እንድሕር ደኣ ወሲደን ሽዱሽተ ክሳብ ትሽዓተ ዝኾና ደቂ ኣንስትዮ ክጠንሳ ይኽእላ። እዚ ኣብቲ ኣድማዕነቱ ቁሩብ ድኹም ዝበለ ይመስል። ብከኒና እንድሕር ደኣ ጀሚርና፣ ከኒና መዓልታዊ ኢና ክንወስዶ ዘለና። ኣብ ምዝካር ንፉዓት ክንከውን ኣለና፣ ወይ እውን ኣብ ቴሌፎንና ኣላርም ሰት ጌርና ኩሉ ግዜ መዓስ ክውሰድ ከም ዘለዎ ኩሉ ግዜ ክንወስዶ ክንክእል ኣለና። ኣብ ገሊኡ ገሊኡ ከኒናታት ወላ 2 ሰዓት፣ ድሕሪ 2 ሰዓት ወሲድካዮ ወይ 3 ሰዓት እንድሕር ደኣ ሚስ ጌርካዮ ናይ ምጥናስ ተኽእሎኻ ዓብዪ ይኸውን ማለት እዩ። ሕጂ ኣብ ከኒና ብፍላይ ኣብ ገሊኡ ከኒናታት ኣፀቢቕና ስትሪክት ወይ ከዓ ጥብቂ ክንከውን ኣለና። ብጥብቂ ከዓ ክንወስዶ ክንክእል ኣለና። ናይ ከኒና ምውሳድ እንታይ እዩ ፅቡቕ ነገሩ? ብዙሕ ዓይነት ዓቐናት እዩ ከዓ ዘሎ። ሕጂ እቲ ዓቐናት ካብ ንደቂ ኣንስትዮ ኣጃስት ወይ ከዓ ክተመዓራርየለን ትኽእል። ምክንያቱ ኣብ ገሊአን እቲ ዓቐን ናይቲ መድሃኒት፣ ኣብ ውሽጡ ኤስትሮጅን ፕሮጀስትሮን ኣሎ፣ እቲ ባእታ ሆርሞን ዝበልናዮ፣ ብኡ መጠን ከዓ ምልክታት የርእያ ማለት እዩ። ወይ ከብደን ይቕረፃ፣ ወይ ዕግርግር የብለን፣ ወይ ተምላስ የምፅኣለን፣ ወይ እውን ከዓኒ ስፓሪንግ ንብሎ ኣለና። እንታይ እዩ? ደም ሕልፍ ሕልፍ ኢሉ፣ ደም ፔሪየድ ዘይኮነ ከሎ ደም ክነጥብ ይረአ ማለት እዩ። እዚታት ሕጂ እንታይ እዩ? እቲ ዶዝ ወይ ከዓ እቲ ዓቐን ናይቲ መድሃኒት ኣጃስት ብምግባር ክፍታሕ ዝኽእል ነገር እዩ። ሕጂ ከኒና ብምህላው ዝተፈላለየ ዓይነት ከኒናታት ማለት እዩ ንከምዚ ፀገም ንምፍታሕ ክሕግዘና ይኽእል እዩ። ካልእ ብዛዕባ ኮላ ወይ ከዓ ዝልጠፍ ፓች ንብሎ ኣብ እንግሊሽ ማለት እዩ። እዚኣ እንታይ እያ? ትልጠፍ እያ። ኩሉ ግዜ ክንልጥፋ ከለና ኣብ ዝኾነ ኣካል ናይ ነፍስና ክትልጠፍ ትኽእል እያ፣ ብዘይካ ኣብ ከባቢ ጡብ ኤርያ። እዚ ኣብ ሰሙን ሰሙን እያ ትቕየር። ኣብ ውሽጢ እቲ ሆርሞን ኣለዋ ወይ ከዓ እቲ ኤስትሮጅን ፕሮጀስትሮን ዝበልናዮ። እዚኣ ግን ብሓንቲ ዶዝ ስለ ትስራሕ ንኩለን ኣዋልድ ሓንቲ ዓቐን እያ ትወሃብ ማለት እዩ። ሕጂ ንገሊአን ለይክትሰርሓለን ትኽእል፣ ወይ ንገሊአን ክበዝሐን ይኽእል ይኸውን፣ ወይ እውን ንገሊአን እውን ክውሕደን ይኽእል ይኸውን። ስለዚ ክዝክራ ብዙሕ ዘፀግመን ደቂ ኣንስትዮ ወይ ከዓ ዝርስዓ እንድሕር ደኣ ኮይነን፣ እዚኣ ሰሙናዊ እንተ ደኣ ገይረንኣ፣ እቲ ናይ ምዝካር ኤለመንት ወይ ከዓ እቲ ናይ ምዝካር ነገር ይጎድለለን ማለት እዩ። እዛ ፓች ባይ ዘ ወይ ክገብርኣ ጌርክንኣ ክትሕፀባ ትኽእላ ኢኽን፣ ብዙሕ ፀገም የብላን። ኣብ ቀለቤት እንድሕር ደኣ ተዛሪብና ከዓ፣ እዚኣ ቀለቤት እያ ትመስል። ኣብቲ ማህፀን፣ ባዕለ ኣብቲ ማህፀን ናይታ ጓል ኣንስተይቲ ኣብኡ እዩ ዝኣቱ። ባዕልና ኢና ነእትዎ። ዳክተር ምኻድ ኣየድልየናን እዩ። እዚኣ ወርሓዊ ትግበር እያ። ሕጂ ኣጠቓቕማኣ እንታይ እዩ? ን3 ሰሙን ፔሪየድ ውድእ ምስ ኣበልና፣ ምስ ኣእተናያ፣ ን3 ሰሙን ንጥቀመላ። 3 ሰሙን ኣብታ ፔሪየድ እናትመፀና ከላ ከዓ ነውፅኣ ማለት እዩ። ሓንቲ ሰሙን ፔሪየድ ምስ መፀት ከዓ እንደገና ከዓ ፔሪየድ ውድእ ኣቢልና ከዓ እንደገና ንጅምራ። ብሓፈሻ ወርሒ ወርሒ እያ ትልወጥ ማለት እዩ። እዚኣ ኩሉ ግዜ ኣብ ፍሪጅ እያ ትቕመጥ። ወርሓዊ ከዓ ክትጥቀመላ ትኽእላ። ሳልሰይቲ ራብዐይቲ ዲስካስ ንገብረላ መርፍእ እያ። መርፍእ ብብዝሒ ኣብ ኤርትራ ይጥቀማሉ እየን ደቂ ኣንስትዮ። እዚኣ ን3 ወርሒ እያ ትጠቅም። ኣብ 3 ወርሒ ከዓ እንዳኸድካ ኣብቲ ሕክምና ሕድሶ ማለት እዩ። እዚ ፍሉጥ እዩ። እቲ እንታይ ኣለዎ? እቲ ኬሚካል ኣለዎ። እቲ ባእታ፣ እቲ ሆርሞን ንብሎ ዘለና፣ እቲ ሆርሞን ከዓ ኣብ ነብስና ምስ ኣተወ ቀስ ብቐስ ይጠቕመና ንጥንሲ ንምክልኻል ማለት እዩ። ሶ ብሓፈሻ ነዚኣ ጽሙቕ ክነብላ እዞም ማእከላይ ዝበልናዮም ከኒና ኣሎ፣ ፓች ወይ ከዓ ዝልጠፍ ኣሎ፣ ቀለቤት ኣላ፣ ማህፀን ትኣቱ፣ መርፍእ ከዓ ኣሎ። ናይዚኦም ኣድማዕነት ከዓ ብቁፅሪ ክግለፅ ከሎ ካብ 100 ደቂ ኣንስትዮ እዚ እንድሕር ደኣ ወሲደን ሽዱሽተ ክሳብ ትሽዓተ ዝኾና ደቂ ኣንስትዮ ክጠንሳ ይኽእላ።